ከም ኣካል ናይቲ ኣብ ውሽጥን ወጻእን ዝነብር ህዝቢ ኤርትራ መበል 22 ዓመት ናጽነቱ ንርዝነትን ክብርን ናይታ ዕለት ብዘንጸባርቕ ትሕዝቶ ንምድማቕ ዘካይዶ ዘሎ መደባት፣ ነበርቲ ዞባ ደቡብ እውን ብደረጃ ዞባ ኣብ ከተማ መንደፈራ ምዕሩግ ስነ ስርዓት ኣካይዶም። ፊልሞን ትካቦ ንዘዳለዎ ጸብጻብ ፍሮይን ፍጹም። ተራ ምንባር ክዕንብብ ክፈሪ ሰብ ንታሪኹ እዩ ዝነብር ኣብ ምድሪ። ነብስኻ ገኒሕካ ንሓፋሽ ክትበሊ ሰብ እውን ትደልያ ልክዕ ከም ሰብ ገድሊ። መኸተ ድርዕና ስራሕ ክብርና ኣብ ትሕቲ ዝብል ቴማ ዝበዓል ዘሎ ዝኽሪ መበል 22 ዓመት ናጽነት ኣብ ዞባ ደቡብ ብደረጃ ዞባ ኣብ ከተማ መንደፈራ ብዝቐረበ ዝተፈላለዩ መደባት ብድምቀት ተጸንቢሎም። ኣብቲ ብ22 ጉንበት ዝተኻየደ ሚኒስተራት፣ ላዕለዎት ኣዘዝቲ ሰራዊት፣ ዲፕሎማሰኛታትን ብርክት ዝበሉ ነበርትን ኣብ ዝተረኽብሉ ኣብ ስታድዩም ከተማ መንደፈራ ዝተኻየደ ስነ ስርዓት፣ ኣመሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ ኣብ ዘስምዖ ቃል፣ ርእስኻ ምኽኣል እቲ ቀንዲ ሕመረት ናጽነትናን ቁጠባዊ ገስጋስናን ምዃኑ ብምሕባር፣ መንግስቲ ኤርትራ ካብ ጽባሕ ናጽነት ዘካየዶን ዘካይዶ ዘሎን ኩሉ መዳያዊ ልምዓታዊ ንጥፈታት ድልዱል ሰረት ንዝበረኸ ኣድማዕነት ኣንጺፉ ከም ዘሎ ብምሕባር፣ ሓረስቶት ምስ ምጅማር ኣዝመራ ሕርሻዊ ምድላዋቶም ከጻፍፉ ተማሕጺኖም። ኣቦ ወንበር ኣዋሃዲ ሽማግለ በዓላት ዞባ ደቡብ ኣቶ ረዘነ ፍስሃ ብወገኑ፣ ህዝቢ ነዛ ክብርቲ ዕለት ንምድማቕ ንኣዋርሕ ዝቐጸለ ሰፊሕ ምድላዋት ከካይድ ምጽንሑ፣ በዚ መሰረት ድማ ብደረጃ ዓድታትን ምምሕዳር ከባብን እውን ከይተረፈ ብልዑል ወኒ ይበዓል ከም ዘሎ ኣብሪሁ። ኣብ መወዳእታ ኣቶ ረዘነ፣ ነዛ ክብርቲ ዕለት ንምምዕራግ ልዑል ኣበርክቶ ንዝገበሩ ኣካላት፣ ትካላትን ውልቀ ሰባትን ኣመስጊኖም። እቲ ጽምብል ብምርኢት ባንድ ምረሻ ዞባ ከምኡውን ባህላውን ስነ ጥበባውን መደባት ማዕሪጉ ነይሩ። ቀዲምና ንፈልጦ ሕራይ ሕራይ ዘይተርፍ ምዃኑ።